سرحي كي زعره كي رخمه كي فحتري كي تقالسي كي مكته حالة يلنز تعوته سلازر سرح نسرح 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 سرح كبرتي سلام تخطاتلت نايس channel كمي كان يخم كمي تخونو سناي كتكونو ناي وتر من يوتيو لومي حانت أزيها قداسيت نخلنا I hope بزحات سبات نريها نسمعها بزحات كنمهار الله نغلينا لومي حانتي عنتر ناي قطباني عالم زخونت دبوب كوريا وي ساوث كوريا مستيراو زخونت عبابيان أبز حجي أقاتي موازلو عبي بدهوتاتن إنا هنري مچم ساوث كوريا حد مستنكراوي زخون عبيد أوشتي 5 عامت أبز حلفة 5 عامت 6 عامت نكت آمنو زشجر معبالو زقبرت هاجريا كابزياتن هاجرات كم زعين زانتاتون كقرب كفتني كابزياتون بزع كنا مهار نخلينا أوشت 15 عامت مستير عبيتناي ساوث كوريا ويدوب كوريا كميجي رابزلوم زلاتو بزيها كنرينا سلازي كام مجمريا لايك أبوا نابزها سبات التالغوريزم نا يوتيوب نخبصها شير ونكبر واقب لكم يدلي امبال انتي زبل زرار بالو مچم سمارت سب كاب جيغو يمهار يبلو وايز وي كالبام سب كن كاب جيغا ناي كالوت يمهار يبزلو so let's be wise انا بالكو جمره كوريا وي دبوب كوريا مجمريا دبوب كوريا نو بحزان تاندي زلوا حصر كبلو خفتني تاريخ ناي ساوث كوريا مس مجمار ناي كلت ناي اسراك فل زبن كنقبرهم فتنينا اب اسراك فل زبن ساوث كوريا ويدما قرب حلفيلنا اب سوساتات وي اب مجمري 50 ساوث كوريا كمزاب دحري تريواز لهم حنتازيا دخا هاجر يعني لو ساوث كوريا جن طرزناي معبالي تحت غرتي كابناي مبزحتن هاجرات اوروبا الزبالة كابناي امريكا زبالة تحت غرت زلوا بدرجات مرتدمه لعلى كالوت هاجرات تسرع هاجريا ندحريت كن ملس كوريا اب مفلمتا ناي شجعتمتن 10 ابيلو جابان نكلتي كوريا بحادي جزءاتها غيراتهم النكس غيراتهم جابان بتجزيت حيالها غيرانيرا سو كساب شحنت شعتمتن 45 دما جزءاتنا جابان ينيرا يانيرا كوريا اب جزءاتنا جابان دما تمرت اي فقدوم نيرو ጭቆና ድማ ልዑል ጭቆና ከም ዝነበሮም ዝዝረብ ማለት እዩ ኣብ 1945 ካልኣይ ኩናት ዓለም ጃፓን ብኣሜሪካን ብመሓዙታን ምስተሳዕረት ንሳውስ ኮርያ ኣብ ክልተ ኮርያ ዝበሃል ኣብ ክልተ ተመቒሉ ሰሜናዊ ክፋል ናይ ኮርያ ኣብ ትሕቲ ኮሙኒዝም ክኸውን ከሎ ዝሕጂ ሰሜን ኮርያ ንብሎ እቲ ደቡባዊ ክፋል ድማ ካፒታሊዝም ኣሜሪካን መሓዙታን ሒዞማ ከይፀንሐ ድማ ኣብ 50 ኣብ 1950 ብርቱዕ ዝኾነ ውግእ ኣብ መንጎቶም ሰሜን ኮሙኒስትን ቶም ደቡብ ዓቢ ብርቱዕ ውግእ ኮይኑ ብፍላይ ደቡብ ኮርያ ከም ሕሱም ተሓምሺሻን ናብ ዚሮ ተመሊሳን ማለት እዩ እዚ ሎሚ ንሪኦ ዘለና ኮርያ ከምዚ ክኸውን ኢልካ እንተዝዝረብ ሽዑ ንኽትኣምኖ ዘሸግር እዩ ነይሩ ከም ዝትሪእዎ ዘለኹም እምበር ኣብ 1960ታት ሓደ ጀነራል ፓርክ ዝበሃል ከም መራሒ ዕልዋ መንግስቲ ገይሩ መራሒ ናይቲ ሃገር ኮይኑ ስለዚ ዲክታተራት ወይ ከዓ ሕማቃት ኩሉ ግዜ ይኮኑን ሕማቃት ሓደ ግዜ ፅቡቕ ይመፆም እዩ ኣብ ስሳታት ኮርያ ብናይ ደገ ሓገዛት ብረድኤት ናይ ምዕራባውያን ሃገራት እትነብር ሃገር እያ ነይራ ኣብ ስሳታት እዚ ጀነራል ፓርክ ዝበሃል ነዚ ነገር እዚ ክኽትም ኣለዎ ብምባል ዓጢቑ ተበጊሱ ኣብቲ ግዜ እቲ ይኹን ሎሚ እውን ደቡብ ኮርያ ዝኾነ ባህርያዊ ሃብቲ ወርቂ ይኹን ነዳዲ ስለ ዘይብላ ቀንዲ ኣተኩራ ኣብ ውሽጣ ይክኸውን ነይርዎ ስለዚ መጀመርያ ከም ስትራቴጂናቱ ኣብ ትምህርቲ ኢንቨስት ገይሩ ብዙሕ ባህርያዊ ሃብቲ ተዘይብልካ ኣብ ህዝብኻ ኢኻ ኢንቨስት ክትገብር ዘለካ ዓበ ብስራት ንተኸታተልቲ ናይዚ ቻነል መቸም ኣብቲ ግላዊ ትሕዝቶታት ወይ ከዓ ኮርሳት ናተይ ብዙሓት ተማሂርኩም ክትመሃሩ ትደልዩን ከም ዘለኹ ይፈልጥ እየ እምበር ብምኽንያት ምጅማር ናይዚ ዓመት ብዙሕ ኮርሳት ናትና ንሓፂር እዋን ዲስካውንት ገይርናሉ ኣለና كيدكم أتكورسات كويبسايت وسيتكم أكشن وسدو thank you very much لذي انتهي قبل جميرو أبتما جمريا جزي تي elementary school ويكاتك أدامي درجات مرتي قديتاك خون كمزلو غيرو مالوتيو استراتيجي ويكا مستيرنا عوتنا يساوس كوريا جن بخمي خانزي تولا درنت ني عالم كسعرات غل حان تفليت استراتيجي يساوس كوريا دما مهيزو نساد ما تاجرو
እቶም ፋሚሊታት ኣብ ቢዝነስ ዝነበሩ ንሳቶም ኣብ ውሽጦም መንግስቲ ዓብ ደገፍ ክገብሮም ንሳቶም ድማ ብዘለዎም ተበላሓትነት ናብ ኤክስፖርት ናብ ደገ ዝዓለመ ቢዝነስ ንክሃንፁ ይሰማምዑ እዚኦም ቺቦልስ ዝበሃሉ ከም በዓል መቸም ናይ ኮርያ ፕሮዳክት ኣብ ገዝኡ ዘይብሉ ሰብ ክህሉ ኣይክእልን ኣብዚ ግዜ እዚ ምናልባት ብኸመይ ተበልኩም ሳምሱንግ ቴሌፎን ወይ ከዓ ናይ ሳምሱንግ ኤሌክትሮኒክስ ኣብ ገዛ ክህልወና ክእል ሳምሱንግ ሓንቲ ካብቶም ቺቦልስ ናይ ኮርያ እያ ከምኡውን መኪና ሄንዳይ ዝበሃል ሪኢኹም ኣለኹም እዚኦም ኣብ ሙሉእ ዓለም ዝርከቡ ካምፓኒ እዮም ኪያ ዝበሃል መኪና ሪኢኹም ኣለኹም ኤስኬ ዝበሃል ዝተፈላለዩ ብዙሓት እዮም ዘለዉ ካብ ምሕር እዚኦም ካምፓኒታት እዚኣቶም ንቁጠባ ናይ ሳውስ ኮርያ ዳርጋ ዶሚኔት ገይሮሞ ሳምሱንግ ንበይኑ ጥራይ ከባቢ 20% ናይ ጂዲፒ ናይ ሳውስ ኮርያ ቢሉ ይሽፍን ከምኡውን እቲ ሄንዳይ ዝበሃል ሄንዳይ ሞተርስ ዝበሃል ከባቢ 10% ኤልጂ ዝበሃል ከዓ ቴሌቪዥን ይኹን ኤሌክትሮኒክስ እውን ከባቢ 6.5% ናይቲ ኢኮኖሚ ስለዚ ኣዝዮም ሓያላት እዮም ንመለስ እጂ ከመይ ነይሩ ስትራቴጂ ናይ ሳውስ ኮርያ ምስ ንብል እዚኦም ብፋሚሊ ወይ ከዓ ብኮንግሎሜሬት ዝበሃሉ ብሓደ ኔትወርክ ናይ ፋሚሊ ዝውነኑ ካምፓኒታት ኣብ ኩሉ ደረጃ እዮም ዝኸዱ ኤሌክትሮኒክስ ኣለዎም ካብ ታሕተዋይ ናብ ላዕለዋይ ቁሩብ ንድሕሪት ክመልሰኩም እየ ነቲ ስቶሪ ምንታይ ክትሕዝዎ ኣብቲ መጀመርያ ክጅምሩ ከለዉ ሓንቲ ድኻ ሃገር ስለ ዝነበረ እንታይ ክገብሩ ጀሚሮም ብቴክስታይል ናይ ጨርቂ ናይ ካልኦት ካምፓኒታት ናይ ኣሜሪካ ድዩ ናይ ገለ ፕሮዳክሽን ማኒፋክቸሪንግ ናይ ቴክስታይል ኢንዱስትሪ እዮም ጀሚሮም ድሕሪዩ እዚኦም ትሪእዎም ዘለኹም ቺቦልስ ዝበሃሉ ኣብ ውሽጦም ካብ ዓበይቲ ካምፓኒታት ምስ መንግስቲ ጎኒ ጎኒ እናሰርሑ ካፒታል ካብ መንግስቲ ይረኽቡ ብመንገዲ ካልኦት ኢንቨስተርስ እናመፅዎም ካምፓኒታት በዚኦም መንገዲ ከፍርዩ ጀሚሮም ቀልጢፎም ግን ከዓብዩ ጀሚሮም ማለት እዩ ቀልጢፎም ከዓብዩ ምስ ጀመሩ ካብ ቴክስታይል ናብ ማኒፋክቸሪንግ ሎው ሌቨል ማኒፋክቸሪንግ ናይ ኤሌክትሮኒክስ ጀሚሮም ምስ ግዜ ድማ ናብ ሶፊስቲኬትድ ማኒፋክቸሪንግ ክኸዱ ጀሚሮም መንግስቲ ዳበይ ዘሎ ረብሑ እንተይልኩም እዚኦም ካምፓኒታት እዚኦም ኮንግሎሜሬትስ ወይ ከዓ ዓበይቲ ኔትወርክ ናይ ካምፓኒታት ንሳቶም ከዓብዩ ከለዉ እንታይ ክደልዩ ጀሚሮም ምዕቡል ዝኾነ ሰራሕተኛ ክደልዩ ጀሚሮም እዚ ድማ እቲ መንግስቲ ናይ ኮርያ ድማ ነዚ ኣብ ዓብይ ኢንቨስትመንት መጀመርያ ኣብ ሃይ ስኩል መጀመርያ ኣብ ታሕተዋይ ደረጃ ድሕሪዩ ኣብ ሃይ ስኩል ድሕሪዩ ኣብ ኮሌጅ ድሕሪዩ ድማ ኣብ ዩኒቨርሲቲ ዓብይ ኢንቨስትመንት ብምግባር ኣብዚ እዋን እዚ ኮርያ እቲ ዝለዓለ ምሁር መንእሰይ ዘለዋ ሃገር እያ ብዓለም ምክንያቱ ኣብ ኮርያ ትምህርቲ ካብ መጠን ንላዕሊ ኣገዳስነት ሃገር ቀልጢፉ ስለ ዝማዕበለ እቲ ናይ ትምህርቲ ግብረ መልሲ ድማ ምስተምሃርካ ብዩኒቨርሲቲ ምስተመራካ ኣብዘን ምዕቡላት ካምፓኒታት ብምስራሕ ታሪክ ህይወት ክቕየር ስለ ዝጀመረ ብዙሕ መንእሰይ ኣብ ኢንቨስት ክገብር ጀሚሩ ከምኡውን ኩሎም ወለዲ ንደቆም ማሲቭሊ ናብ ኮሌጅ ንክኸዱ ብቱቶሪያል ኣብ ድሕሪ ትምህርቶም ዓብ ኢንቨስትመንት ብምግባር ክሳብ 16% ኢንካም ናይ ኮርያውያን ንደቆም ንመምሃሪ ድሕሪ ቤት ትምህርቲ ኣብ ገዝኦም መምህር ናይ ገዛ ብምቁፃር ኣመና ቆልዑ ናይ ኮርያ ኢሎሞም ካብ ምሕር ንስራሕ ዝተበገስሉ ምክንያት ከምቶም ዓበይቲ ስድሮኦም ጸቕጢ ናይ ስራሕን ፃዕርን ከም ዘለዎም ቀንዲ ድማ ተኣተኩሮ ናይቲ ዩኒቨርሲታት ናይ ኮርያ ኣብተን ኢንጂነሪንግ ማትስ ሳይንስ ከምኡውን ኮምፒውተር ሳይንስ ኣብዚኣቶም ዘተኮረ ላይፍ ሳይንስ ኢንጂነሪንግ ኮምፒውተር ሳይንስ ከምኡውን ቴክኖሎጂ ኣብዚ ዘተኮረ እዩ እቲ ቀንዲ ጸቕጢ ናይ ትምህርቲ ናቶም መቸም ሓደ ነገር ቀልጢፍ እንተማዕቢሉ ምስ ግዜ ካልእ ፀገም እዩ ዝፈጥር እምበኣር እቲ ዳርክ ሳይድ ናይ ኮርያ ዝብልዎ ኣብዚ እዩ ዝፍጠር ኣብቲ መጀመርያ እቲ ኢኮኖሚ ክዓቢ ከሎ ብዙሓት ሰባት ናብ ዩኒቨርሲቲ ምስ ከዱ ፅቡቕ ስራሕ ይረኽቡ ይዓብዩ ነይሮም ኩሉ ግዜ ግን ካምፓኒታት ኣብ መወዳእታ ነቲ ኣንፈት ከም ዝጥምዝዎ ኣብዚ ኣብ ኮርያ ሓደ ዓብይ ክስተትን ጋህድን ክኸውን ክኢሉ እተን ካምፓኒታት እንታይ ክብላ ጀሚረን ዝኾነ ሰብ ነቲ ስራሕ ናቱ ልዕሊ ማንም ክርዮ ኣለዎ ዝብል ዶክትሪኔሽን ወይ ከዓ ምዝመዛ ወይ ከዓ ፕሮፓጋንዳ እንታይ ማለት እዩ ስራሕካ ልዕሊ ፋሚልኻ ልዕሊ ህይወትካ ልዕሊ ሆቢናትካ ክኸውን ኣለዎ ክብሉ ጀሚሮም ካልኣይ ድማ ወላ እኳ ክሳብ 4% ቁጠባ ናይ ኮርያ ብኣታቶም ጂዲፒ ናይ ኮርያ ብኣታቶም ዝእዘዝ ተኾነ ኣብቲ ናይ ስራሕ ዕድላት ግን ሓደ 11 ክሳብ 15% ናይቲ ሌበር ጥራዮም ክእትዉ ዝፍትኑ እንታይ ማለት እዩ ንሳቶም ኤፊሽንት ስለ ዝኾኑ
كم تزدله سباي قصرونيهم عب حيل سلزلهم دما تالنت تزبلت تالنت نابوم يدمت سلازي تي إيكونومي ناي كوريا سافر كجبري بتي توم graduates توم بزحات كم يونيفرسيتات زمرقوا سراح يرغبونيهم حدش كامبانيتات كا قلطيفهم بقاتاتهم ناتبرعون نت بيزنس ناتهم ناقلبون نكعبيو عبي بدهو يرغبوا مالتيو እዚ ድማ እንታይ ፈቲሩ ብዙሕ መንእሰይ ናይ ኮርያ ስራሕ ዘይረክብ እተን ካብዚኣተን ካብዘን ዳይናስቲስ ዝወፃ ካምፓኒታት ድማ ከምቲ ዝድለ ክዕንብባ ኣይከኣላን ሶ ኣብዚ እዋን እዚ ኮርያ ብኩሉ ፀገማት የጋጢምዋ ዘሎ በቲ ሓደ እቲ ያንግ ጀነሬሽን ብዙሕ ግዜን ብዙሕ ፃዕርን ገይሩ ካብ ዩኒቨርሲቲ ግራጁዌት ምስ ገበረ ስራሕ ኣይረክብን እዩ በቲ ካልእ ድማ እቲ ሓድሽ ካምፓኒታት ከባቢ 80 ሚእታዊት መንእሰይ ወይ ህዝቢ ናይ ኮርያ ዝሰርሓለን ድማ ንላዕሊ ከይዕንብባን ናብ ዝላዕሊ ደረጃ ከይዓብያን እተን ዓበይቲ ካምፓኒታት ወይ ካተን ኮንግሎመሬትስ ዝበሃላ ካብ ታሕቲ ክሳብ ላዕሊ ኩሉ ሒዘንኦ ስለ ዘለዋ ምስኣተን ቀጥታ ውድድር ብምእታው ንክዓብያ ዕድላት የፅበቡለን ስለዚ ዋላ ካብቲ መጀመርያ ካምፓኒታት ተመፁ ንላዕሊ ገፆም ፔኔትሬት ንክገብሩ ግን ዓበ ብድሆ ይኾኖም ከምኡውን 40% ናይ ጂዲፒ እንድሕር ትውንም ኮይንካ ኣብ መንግስቲ ዘለካ ሎቢን ፓወርን ድማ ኣዝዩ ሓያል ስለ ዝኾነ ዋላት መንግስቲ ሓድሽ ፖሊሲ ሓድሽ ስትራቴጂ ክገብር ተደልዩ ኩሉ ግዜ ብርቱዕ ዝኾነ ሎቢ ፎርስ ሓይሊ ስለ ዘለዎም እዞም ካምፓኒታት በዓል ሳምሱንግ በዓል ሃይንዳይ ማለት እዩ ነቲ ፖሊሲ ከምቲ ዝድለ ክቕየር ከም ዘይክእል ዊንዶው ድሬሲንግ ይብልዎ እዚ እንታይ ነቲ ዘሎ ጥራይ ቁርብ ምፅብባቕ ዳ እምበር ፈንዳሜንታል ስትራቴጂ ንኸምፅእ ነቲ መንግስቲ ፀቕጢ ይገብርዎ ብፍላይ ኣብ ዝሓለፈ 4-5 ዓመት ተሪና ድማ እተን ካምፓኒታት ክሳብ ክንደይ ኣብ ውሽጢ መንግስቲ ናይ ኮርያ እትየን ሕንፍሽፍሽ ክገብራ ከም ፀንሓ ብርቱዕ ስካንዳልስ ከም ናይ በዓል ሳምሱንግ ኣብ ላዕለዋይ ደረጃ ዝነበሩ ከምኡውን ፕሬዚደንት ናይ ኮርያ ዝነበረ ክሳብ እስር ቤት ንምኻድ ኣብ ውሽጢ ዝኣተወ ኮራፕሽን ዝተረኣየሉ ግዜ እዩ እዚ ጥራይ ግን ኣይኮነን ፀገም ናይ ኮርያ እቲ ዝዓበየ ፀገም ናይ ኮርያ እቲ ባህሊ ወይ ከዓ እቲ ካልቸራል pressure ናይዘን ካምፓኒታት ይኹን ቅድሚኡ ዝነበረ ማለት እዩ ኣብ ኮርያ ቦስ ናትካ ወይ ካብ ማናጀርካ እንተዘይተፈዲሱ ኣይትወፅን ኢኻ ካብ ስራሕ ሰዓት 8 ናይ ምሸት ሰዓት 7 ናይ ምሸት ወይ ሰዓት 6 ናይ ንግሆ ኣቲኻ ሰዓት 8 ናይ ምሸት ቦስ ናትካ እንተዘይከይዱ ክሳብ ዝኸይድ ኣበይ ኢኻ ትውዕል ሻሂ ክሰቲ እንድሕሪ ከይዱ ምስ ቦስካ እንድሕሪ ከይድካ ንሱ ክሳብ ገዝኡ ዕረፍቲ ዘይከደ ክትዕርፍ ኣይትኽእልኒ ኢኻ እዚ እንታይ ማለት እዩ ዳርጋ ትሰብ ክንደይ ሰዓታት ክሰርሕ ኣለዎ ኣይፍለጥን እያ ተዓዲ እዚ ከዓ ኣብዚ እዋን እዚ ንኮርያ ልዑል ፕሬሸር ናይ ስራሕ ዘለዎምን ልዑል ነፍሲ ቀትለት ዝረኣየላን ሃገር ገይርዋ በቲ ሓደ እዚ በቲ ካልኣይ ድማ ኣብ ዝሓለፈ ናይ ጃፓን ገይረልኩም ነይረ ዳርክ ሳይድ ዝብል ረኣይዋ ቨሪ ቨሪ ኢንትረስቲንግ ልክዕ ምስ ጃፓን ኮኔክሽን ዘለዎ ቴንደንሲ ድማ ይርአ ኣብ ኮርያ ካብቲ ልዑል ፀቕጢ ናይ ስራሕን ብፍላይ ድማ ኣብዚ ያንግ ጀነሬሽን ከምቲ ዝድለ ስራሕ ክረኽቡ ስለ ዘይክእሉን ዘለዉ ከምቲ ዝድለ ሓዳር ይኹን ናብራ ክገብሩ ኣይክእሉን እዮም ሓደ ብዙሓት ሰባት ብዩኒቨርሲቲ ግራጁዌት ክገብሩ ከለዉ ኣብቲ ታሕተዋይ ደረጃ ከም በዓል ኤሌክትሪሽያን ከም በዓል ቦያ ምምካይ ከምኡ ናብ ፋብሪካ ምስራሕ ኣይደልይዎን እዮም ምክንያቱ ልዑል ፃዕሪ ገይሮም ስለ ዝመፁ ኣብ ዝላዕለ ናይ ኦፊስ ስራሕ እዮም ክሰርሑ ዝደልዩ ንሱ ከዓ ኣይርከብን እዩ ንታሕቲ ክወርዱ ከዓ ኣይደልዩን እዮም ስለዚ ልዑል ናይ መንእሰያት ወይ ከዓ ሃይሊ ኳሊፋይድ ያንግ ሌበር ፎርስ ያንግ ጀነሬሽን ኣለዎም ከምቲ ዝድለ ኣብ ስራሕ ክኣቱ ዘይከኣለ በቲ ድማ ከምቲ ዝድለ ኣብ ስራሕ ክኣቱ ስለ ዘይከኣለ ስራሕካ ዓብዪ ኣገዳስነት ስለ ዘለዎ ኣብ ሓዳር ይኹን ኣብ ውላድ ኣይከዱን እዮም ስለዚ ኮርያ ኣብዚ እዋን እዚ እቲ ዝተሓተ ካብተን ዝተሓተ ፈርቲሊቲ ወይ ከዓ ናይ ምፍራይ ናይ ምውላድን ናይ ምዕባይን ፀገም ኣጋጢምዋ ዘሎ ሃገር እያ በዚ ዘላቶ ተቐፂላ ኮርያ ናብ ፅንተት ክትከይድ ከም ትኽእል ምስ ግዜ እውን ዘተንብህ መፅናዕትታት ኣሎ ስለዚ እዚ ቅልጡፍ ዝኾነ ምዕባለ ኣብቲ ባህልን ኣካይዳን ናይቲ ሕብረተሰብ ዝፈጥሮ ለውጢ ኩሉ ግዜ ኮንትሮል ተዘይጌርካዮ እቲ ቀልጢፉ ዘዕበየካ ዓይነት ኣካይዳ ቀልጢፉ ከጥፍኣካ ከም ዝኽእል ንገንዘብ ማለት እዩ ካብ ኮርያ ክንመሃሮ ንኽእል ኣገዳሲ ነገር እንተሎ መጀመርያ እንታይ እዩ ኣብ ትምህርቲ ኢንቨስት ምግባር ትምህርቲ ንበይኑ ግን እኹል ኣይኮነን ትምህርቲ ምስ ቢዝነስ ምስ ኢንዱስትሪ ኮኔክት ክትገብሮ ኣለካ ኮኔክት ተጌርካዮ ኩሉ ግዜ ድማ ኣብቲ ከተድመዓሉ ትኽእል መጀመርያ ኣብ ታሕተዋይ ደረጃ ፕሊስ ነዚያ ክፋል እዚኣ ጥራይ ተሰሚዕኩም ፅባሕ ንጎና ዓድና ክጠቕመና ይኽእል እዩ መጀመርያ ኣበይ ከነድምዕ ንኽእል ክትብል ክትክእል ኣለካ ኣብ ሕርሻ ዲኻ ተድምዕ
ኣብ ማኒፋክቸር ዲኻ ተድምዕ ኣብ ፋብሪካታት ዲኻ ተድምዕ ኣብታ ተድምዓሉ ንዑ ክሕግዘካ ዝኽእል ዓይነት ትምህርቲ ተታታቱ ስለዚ ብኡ ጌርካ ድማ ብዓለም ደረጃ ኣብ ውሽጢ ሃገር ጥራይ ዘይኮነስ ብዓለም ደረጃ ክትዋሳእ ትጅምር ምስ ግዜ ኣብኡ እናድማዕካ ምስ ከድካ እቲ ትምህርቲ ደረጃ እናዕበኻዮ ትኸይድ ምክንያቱ እቲ ኢኮኖሚናትካ ሶፊስቲኬትድ እናኾነ ስለ ዝኸይድ ድሕሪኡ እቲ ትምህርቲ ናትካ እናዕበየ ምስ ከደ እቲ ኢኮኖሚናትካ ድማ ኣፕግሬድ ይገብር ካብቲ ታሕተዋይ ደረጃ ማኒፋክቸሪንግ ሞር ኣድቫንስድ ዝኾነ ኢኮኖሚ ፕሮዳክሽን ናይ ቴክኖሎጂ ናይ ኤሌክትሮኒክስ ከምኡ ናብ ሰርቪስ ከተኩር ይኽእል ጎኑ ጎኑ ድማ እቲ ሌበር ፎርስ ናትካ እቲ ደረጃ ትምህርትኻ ይዓቢ ኣብዚያ ግን ጥንቃቐ ከድልያ ዝግባእ እቲ ነተኣታትዎ ዓይነት ንኩሉ ዓይነት ኢኮኖሚ ዝድህስስ ክኸውን ኣለዎ ምክንያቱ ናይ ኮርያ ፀገም ቀልጢፎም ንላዕሊ ስለ ዝኸዱ እቲ ታሕተዋይ ደረጃ ስራሕ ዋላ እኳ እንተሎ ንዑ ክሰርሕ ዝኽእል ኦቨር ኳሊፋይድ ዝኾነ ሌበር ፎርስ ከማዕብሉ ክኢሎም እቲ ኢኮኖሚ ድማ ብዓለም ደረጃ ስለ ዝዋሳእ ነቲ ኩሉ ሰብ ኣብዞርብ ክገብራ ይክእልኒ ወይ ከዓ ከስርሖ ይክእልኒ እዚ ከዓ ኢንፍሌሽን ናይ ሌበር ወይ ከዓ እቲ ልዑል ዓቕሚ ዘለዎ ዜጋ ከም ኣፍሪካ ንኣብነት ብዙሓት ናይ ዩኒቨርሲቲ ግራጁዌትስ ኣለዋ ኢኮኖሚናታ ግን ክንድዋ ይከውኒ እቲ ቀንዲ ፀገም ድማ እዚ ብትምህርትን ብኢኮኖሚን ቀልጢፉ ክምዕብል ከሎ ሰብ ክወልድ ኣይደልን እዩ ምክንያቱ እቲ ስራሕ ዓብ ፀቕጢ ስለ ዝገብረሉ ከምኡ ድማ ኣብቲ ስራሕ ክዕወት ስለ ዘለዎ ምቾትካ ከስተማቕር ስለ ዝደሊ ቀስ ኢለ ክወልድ እናበለ ብፍላይ ድማ ደቂ ኣንስትዮ እናተምሃራ እናሰርሓን ክኸዳ ከለዋ ኣብቲ ስራሕ ንላዕሊ ገፀን ክኸዳ እየን ዝፀራ ከም ሰብ መጠን እዚ ከዓ ነቲ ምውላድን ነቲ ሓዳር ምግባርን ክፀልኦ ይኽእላ ስለምንታይ ኣብቲ ስራሕ ክዕወታ ስለ ዝደልያ እዚ ድማ ነቲ ሕብረተሰብ ንሓፂር ግዜ ክዕውታ ይኽእል ኣብ ሎንግ ተርም ግን እቲ ምውላድን ምፍራይን ነቲ ሕብረተሰብ ቀፃልነቱ ብኢኻ ተረጋግፅ እቲ ንዓኻ ቀልጢፉ ከማዕብለካ ዝኽእል ቀልጢፉ ከጥፋእካን ኣብ ፀገም ክእትወካ ዝኽእል ድማ ከምኡ እዩ ስለዚ ክልተ ነዚ ከዓ በሊሕ ካራ እዩ ቀልጢፉ ክዕብየካ ክእል በቲ ካልእ ድማ ኣብ ጥፍኣትካ ከበርክት ይኽእል ልክዕ ከም ጃፓን ኣብዚ ግዜ እዚ ኮርያ ብዙሓት ኣረግቶት ብታሕቲ ድማ መንእሰያት ከምቲ ዝድለ ስራሕ ዘይረኽቡ ክወልዱን ክዘምዱን ድማ ዘይደልዩ ብምዃን ዓብ ኣረጊት ብዙሕ ፖፑሌሽን ናይ ኣብ ላዕሊ ዕድመ ኣብ ታሕቲ ድማ ከምቲ ዝድለ ዘይፈሪ ዘሎ ዳርጋ ፈርቲሊቲ ሬት ናይ ኮርያ ሬከርድ እናሰበረ እዩ ዝኸይ ዘሎ ነቲ ሬከርድ ባዕሎም እናመሓይሽዎ ይኸድሎ ብዘይ ምውላዶምን ኣብ ታሕተዋይ ደረጃ ኣዝዩ ፀቢብ ናይ ዕቤት ወይ ከዓ ናይ ምውላድን ናይ ምፍራይን ዓቕሚ ከም ዘለዎም ይርአ ማለት እዩ እምበኣር ቁጠባ ናይ ኮርያ ኣብ ውሽጢ ሓፂር ግዜ ናብ ዝለዓለ ጥርዚ ዝደየበ ከምቲ ቅልጣፈናቱ ድማ ኣብ ሕጂ ኮርያ ክጠፍእ ኣይብል ኣለኹን ነዚ እውን ሪኢንቨንት ክገብሩ ክእሉ እዮም ነፍሶም ትምህርትን ክእለትን ካፒታልን ስለ ዘለዎም ብሓፈሻ ግን ኣብዚ እዋን እዚ ኣብ በዳይ ኩነታት ይርከቡ ንሕና ድማ ነዚ ፍልጠት ናይ ጃፓን ናይ ኮርያ ናይ ካልኦት ሃገራትን ክቅርበልኩም እየ ናትኩም ርእቶ ግደፉለይ ናይ ኣኖት ሃገራት እዮም ትደልዩ ከምዚ ጌርና ናይ ዝተፈላለዩ ሃገራት ክንገብር ኢና ናትኩም ርእቶ ናትኩም ሓሳብ ናትኩም ፊድባክ ድማ ኣብ ኮሜንት ሴክሽን ክፅበየልኩም እየ ካብዚ ነገራት እዚ ተማሂርና ድማ ንነፍስና ንሕብረተሰብና ንሃገርና ንኣህጉርና ክኾነልና ድማ ተስፋ ገብርና በልኩ ናይ ሎማ ኣርስታ ኣብዚ ክንውዲና ኣብ ካልእ ስራሕ ክሳብ ንራኸብ ደሓን ኩኑ ብለኩም ፅፅብቑ ቻው